ዘሎ ጉድ እዩ። ወይ ብጣዕሚ፣ ብጣዕሚ። ቁሪ ኣሎ ሎሚ። ወይ ቁሪ፣ ቁሪ ዘሎ ዝሞ። ዋ። ናይ ሎምስ እዚ ቁርስ እዚ ሓለንጊ ድኻ ይብሉ ዓድና፣ ሓለንጊ ድኻ እዩ። እምበር ሓለንጊ ድኻ። ኧረ ፈያር እዩ ዘሎ። ፈያር ዝኾነ ቁሪ እዩ ዘሎ። ተገርም እዩ። ክንደይ ትዋዘያ ኢኽን ንስኻትክንሲ። ዋ፣ ከመይ ቀኒኽን? ደሓን ዶ? መስገን ነው። ህይወት ከመይ ኣሎ? እግዚኣብሔር ይመስገን። እሰይ፣ ክብሪ ንኣምላኽ ይኹን። ይመስገን። ደሓን ኣለና። እግዚኣብሔር ይመስገን። ኣሜን። ናብራ ጽቡቕ ኣሎ። ኣሜን። ህይወት ኩሉ ሰላም? ኩሉ ሰላም፣ እግዚኣብሔር ይመስገን። ካብቲ በረኸተይ ዘየካፍለክን። ሩት እንዴ ከጽንዕ ቀኒየሲ። ሩት ህይወታ ብጣዕሚ ምስጠኒ በቃ። ብጣዕሚ ተማሂሪ፣ ኣምላኽ ብዙሕ ነገር ካብኣ ምሂሩኒ። ከመይ በቃ ብሽግር ነዲኣ እንዳተኣዘዘት፣ ንዓባያ እንዳተኣዘዘት፣ ከመይ ገይራ በቃ ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እናበለት፣ ናኦሚ ዝነገረታ ኩሉ ሰሚዓ፣ ኣቑራ ኣብ ልባ፣ ኣብ ወጻእተኛ ከላ፣ በቃ ሞኣባዊት ከላ፣ ናብ ኣምላኽ መጺኣ፣ ንኣምላኽ እስራኤል ፈሊጣቶ፣ ንዕኡ ክትስዕብ ድማ ደልያ። እና ህይወታሲ ብጣዕሚ መሲጡኒ። ሕጂ ድማ እንደገና መሊሱ ድማ፣ እዚ ኣምላኽ ድማ ካብቲ በላዒ ብልዒ ዘውፅእ ብጥሜት ኣምሲሉ፣ ብገለ ኣምሲሉ ናብ ቤትልሄም መሊስዎምሲ፣ እንደገና መሊሳ ድማ እግዚኣብሔር ኣምላኽ ይመስገን ናብ ቦኣዝ ስጋዕ ትመጽእ፣ ካብ ቦኣዝ ስጋዕ ትወልድ፣ ኣብ መጽሓፈ ሩት ስጋዕ ትጸሓፍሲ ኣምላኽ ዛንታ ከምዚ ለዊጡ፣ ውርደት ዝነበረ ላይፎም ዘበለ ኩሉ እግዚኣብሔር ናብ ሰናይ ለዊጥዎ። ነዲኣ እናሰምዐት እንዳተኣዘዘት ጽርይቲ ልቢ ስለ ዝነበረት ኣምላኽ ከኣ እዞም ጽሩያት ልቢ ስለ ዝብልሲ እግዚኣብሔር ልባ በቃ ርእዩ ናብ ቦኣዝ ኣእትይዋ። ኣብ መጽሓፈ ሩት ተጻሒፋ፣ በዓል ኦቤድ ወሊዳ፣ በዓል ዳዊት ካብኣ ዘር ወፂኦም። እሞ እቲ ህይወታ ዘበለሲ ብጣዕሚ ተንኪፉኒ እሞ እዚኣ ሼር ክገብረክን ኢለ። ክብሪ ንኣምላኽ። ክብሪ ንኣምላኽ። ክንደይ ጥዕሚ፣ እግዚኣብሔር ይመስገን። ብሓንሳእ ኢና ቀኒና ማለት እዩ። እግዚኣብሔር ይባረኽ። ኣነ ካብ መሳፍንቲ እየ ከንብብ ቀንየ እሞኒ ይገርመኒ ነይሩ። እግዚኣብሔር ይመስገን። ብፍላይ እቲ ዘመን እቲ ክንሪኦ ከለናሲ ከምዚ ዓንተወይ ዝበልናዮ ፈያር ዝኾነ ቁሪ፣ ፈያር ዝኾነ ዘመን እዩ ነይሩ። በቃ ሰብ በብድላዩ ዝኸደሉ፣ ከከም ልቡ ከከም ድላዩ ዝኸደሉ ዘመንሲ ኣብኡ ኸዓ መን ነይራ? ዲቦራ ነይራ። እግዚኣብሔር ይመስገን። ዲቦራ በቃ ትፈርድ ነይራ፣ ብቕንዕና ብጽድቂ ትፈርድ ነይራ። እግዚኣብሔር ይባረኽ። ኣብኡ ድማ እንታይ ኢላሲ? ኣነስ ኣብ እስራኤል እንታይ ኮይነ ትስእ? ኣደ ኮይነ ትስእ ኢላ። ኣደ ዘይነበረሉ እዋን፣ በቃ ኣቦ ዝሰኣነሉ እዋን ኣብኡ ንሳ ግና ብሓቂ ትፈርድ ኣደ ኮይና ድማ ተሲኣ። እሞ ይቐንእ ነይረ። እዚ ዘመን እዚ ከምኡ ኮይኑ ስማዓኒ፣ ኣደ ኮይነ ክትስእ። በቃ ምስቶም ንኣምላኽ ዝጭክኑ ኢላ፣ ልበይ ምስኦም ይጭክን ኢላ። እግዚኣብሔር ይመስገን። ምስ ኣምላኽ ዝጭክኑ ምስኦም ክንጭክን ድማ ይቐንእ ነይረ እሞ ዳርጋ ብሓንሳእ ኢና ቀኒና ክብል ኢለ እየ። ትምኒተይ ሓፍተይ፣ እግዚኣብሔር ይባረኽ። ጎይታ ብርኽ የብልኪ። ኣዴታትሲ በቃ ከምዚ ኮይና እግዚኣብሔርሲ ክንሕግዝ ክንድግፍ በቃ ንማሕበርና ንቤትና ንደቅና እግዚኣብሔር ኣምላኽ ከመይ ገይሩ ፈጢሩና ፍሉያት ፍጥረት። ክብሪ ንኣምላኽ። ኣንቲ እዚ ታሽሙናስ ጽቡቕ ነይሩ ግን ቀሪብና ኸዓ እዚ ገዛ። በረይ ቃል ኣምላኽ ሞር ነንደግሞሲ ከመይ ደስ ምበለካ ነይሩ። ካልእ ግዜ ክስታይ ክንገብረሉ ኢና እሞ ሕጂ ንሄድ በላ። በሉ ኳሕሳ ሄድ። ኳሕኩሕ በሊ። ኣላ ዲኻ? ኣቲ እንታይ ዝበለ ፍየርታ ኣዳ እዩ እዚ? ኣፍ ደጊኦም ጽብቅ። ኣቤት። ኣቲ ውሕሉል እኮ መዓት እያ። ኣቲ ክንደይ ጽቡቕ እዩ። መዓስ እያ ከተርክበሉ? ኣንቲ ኣነ እኮ ክሪኣ ከለኹ ኩሉ ግዜ ኣብዚ ቸርች ክትሪኣ ከለኽን እኮ ነቲ ሓደ ከተልዕል ነቲ ሓደ ከተጽሪ ብጣዕሚ እያ ጽቡቕ ትፈቱ። ይገርም እዩ። ንህር ንህር ብጣዕሚ ጽቡቕ ገይሮም ሒዞም ብሓቂ። ክብሪ ንስሙ ይኹን። በለ ክንኳሕኳሕ በሊ። ኣላ ዲኻ? ትምኒተይ ደዊልክላ ኢኻ ምሽ? እዋ ደዊልና ኢና። ሰላም ንዓኺ ሳርየ። ከመይ ቀኒኺ? ደሓን ዶ ኣለኺ? ደሓን ዲኺ? ከመይ ቀኒኺ? ደሓን እናመስገን ኣምላኽ። ኣንቲ ሳርያ ከመይ ቀኒኺ? ከመይ ቀኒኺ? ናፊቕናኪ እንዲና። በስመ ኣብ ናይ ሎማዓንቲ። ዋይ እዚ ኣምላኽ ጥዑም። ትምኒተይ ከመይ ቀኒኺ? እግዚኣብሔር ይመስገን። ከመይ ቀኒኺ? ሕራይ ሕራይ። እግዚኣብሔር ይመስገን። ከመይ ቀኒኹም? እወ ደሓይኪ ክንፈልጥ ከም ዘለኺ። እወ እግዚኣብሔር ይመስገን። ናፊቕናኪ። ከመይ ቀኒኹም? ናኪ ጠፊእኺ እንዲኺ? እወ ንሕና ድማ ተሓጒስና። ቆልዑ ኩሎም። ክባረኽ ይኾነ። እግዚኣብሔር ይመስገን። ኣሜን ኣሜን። ከምዚኣ ረኣናኪ። ኣሜን። ብሓቂ በረኸት ሕና ከዓ ደስ ኢሉና። ከመይ ኣፍ ደገክሲ ክጽብቕ ክንእደክ ኢና ጸኒሕና። ኣፍ ደጌኹም ክጽብቕ ጽሩይ ጌርኩም ዕምባባታት ንዕምባባታት። ጽቡቕ እንድያ ትፈቱ። ብጣዕሚ እያ ጽቡቕ ትፈቱ። እወኒ። ኣምላኽ ይመስገን። ሳርያ ሓፍተይ፣ እዚ ከባቢኹም ክንሪኦ ከለናሲ ካብ ኩሉ ዓሌት ዘሎ ኮይኑ ስማዓካ። እወ ብሓቂ ካብ ኩሉ ዓሌት እዩ ዘሎ። ክነግረክን ኣይክእልን እየ። ከምዚ ንእግዚኣብሔር ዘመስግኖ ሲ በዚ ገዛውቲ እዚ እዩ። እና ንእግዚኣብሔር ብሓቂ እየ ዘመስግኖ። ክብሪ ንኣምላኽ ይኹን። ኣሜን። ካብ ኩሉ ዓሌት እዮም፣ በቃ ደስ እዮም ድብሉኻ፣ ክነግረክን ኣይክእልን እየ። ምእታዎም፣ ምውፅኦም፣ ንኩሎም እኳ ንኣምላኽ ፈልጢኦም ክብል እደፍር፣ ግን መብዛሕትኦም ብዙሓት ኣመንቲ ኣለዉ። እዞም ብየማንና ደለዉ ድገርመክን፣ ደቅናን ደቆምን ብሓንሳእ እዮም ትምህርቲ ድኸዱ ነይሮም። ሕጂ ብሓንሳእ እንድዮም ትምህርቲ ድኸዱ ነይሮም። ድሓር በቃ ተቐራሪብና። ምስ ተቐራረብናስ፣ ዋ፣ እዚ ዕድል ዘይንጥቀመሉ ተባሂልና ምስ ተስፊት። ዋ፣ እሞ ንጸልየሎም፣ ጸሊና ሽዕኡ ንነግሮም ተባሂልና፣ እግዚኣብሔር ይባረኽ። ጸሊና፣ እግዚኣብሔር ረዲኡና። ምስ ነገርናዮም ዝገርመክን ብሓጎስ እዮም ንጎይታ ተቐቢሎም። እሰይ። ብሓጎስ በቃ፣ ብሓጎስ እንዳበኸዩ ንሶም ደቆም ፍቕሪ ኣምላኽ ደለዎም ክነግረክን ኣይክእልን እየ። እና እግዚኣብሔር ይመስገን፣ ሕጂ ሓደ ሓደ ግዜ ክጥዕመና ከሎ፣ ኣብ ቤተክርስትያን ከዲኦም፣ ኣብኡ ድሕነት ተማሂሮም፣ ምሳና እውን ባይብል ስታዲ ኣለና። ካብኡ ሓደ ሓደ ግዜ ኣጋጣሚ ክርከብ ከሎ ከዓ ንጽሊ ብሓንሳእ። ኣሜን። እና ክብሪ ንኣምላኽ ብሓቂ። ኣሜን። ሕጅስ ከመይ ኢሉ እዩ ኮይኑ ኢልና ክንሓስብ ከለና፣ ድገርመክን እንዳ ሓሙት፣ ንዕኡ እንዳ ሓዉ ብዛዕባኦም ይጽልዩ ነይሮም ነዊሕ ግዜ። ጸሎት ናይ መልሲ። እና እግዚኣብሔር ይመስገን፣ መንፈስ ኣምላኽ ለካ ዘዳለወሲ ብእውነት እንዳ ሓዉ ስለ ዝጽልዩ ዝነበሩ እዮም። ንሕና ጎይታ ሻምብቆ ገይሩ ስለ ተጠቀመልና እዩ እምበር፣ ብእውነት ብዙሓት እዮም ከምዚ ገይሮም ክጽልዩ ከለዉ ሰባት ከዓ ናብ ኣምላኽ ክመጹ ነቶም ዝነግሩ ድማ ዝጠቅም ማለት እዩ። እና ክብሪ ንእግዚኣብሔር። እሰይ። ኣምላኽ ረዲኡና በቃ ሕጂ የማናይ ኢድና እዮም። ኣሜን። ክብሪ ንኣምላኽ። ኣሜን። እግዚኣብሔር ኣምላኽ ይባረክ። ኣሜን። ክንደይ ደስ ይብለካ እዩ ጓለይ። ኣነስ በጀካ ንሓበሻስ ንኻልእ ዓሌት ወንጌል ድንገር ኮይኑ ዶ ይስምዓኒ? ኣንቲ ስኽስ ኣንበሳ ኢኺ። ዋው። ዋይ፣ ኣነ መዓስ ኮይነ ካብ ኣምላኽ እዩ። እግዚኣብሔር ሰናይ እዩ። ኣሜን። ክብሪ ንኣምላኽ። ቃል ኣምላኽ ሲ እንታይ ይብል ሲ? ብሓንቲ እኮ፣ ብሓንቲ ትንሳሕ ነፍሲ ሲ ኣብ ሰማያት ሲ ዓብዪ ሓጎስ ይግበር ይብሎ። እስኻትኩም ግን ሙሉእ ስድራ እግዚኣብሔር ኣውሪስኩም። ኣሜን። ክንደይ ብሓቂ፣ ጥዑምን ሰናይ እዩ። ብሓቂ ክብሪ ንኣምላኽ፣ ክብሪ ንቅዱስ ስሙ ይኹን። ጸጋ ሓፍተይ ድማ፣ እግዚኣብሔር ይርድእና። እቲ ናይ ክስታይ ይርድኣና እንድዩ፣ ቋንቋን ባህልን ማለት ክንድዩ። ግን እግዚኣብሔር ኣብዚ ዓዲ እኮ ዘምጽኣና እኮ ዝተፈላለየ ዓለት እንድዩ ዘለዎ ኣሜሪካ፣ ንኩሎም ክንበጽሖም ኢሉ እዩ። ስለዚ ኪዱ ወንጌል ስበኹ ንኩሉ ፍጥረት እንድዩ ዝብለና። ኣጆኺ ደኣ እግዚኣብሔር ኣምላኽ ከበርትዓኪ እንድዩ። ኣጆኺ። እወኔ ኣምላኽ ክረድኣና እዩ። ኣሜን፣ ኣሜን፣ ኣሜን። ናበይ ደኣ ኢኺ? ዋ፣ ዘረባ ጥራሕ እኮ ኮይነ። ኖ፣ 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 ኖ። ኣብኡ ኢና ጸኒሕና፣ ምንም ኣይትግበሪ። ሓንሳእ ሓቂ ንቆርስ። ብገዛ፣ ኖ፣ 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 ንዓኽን ኢለ ዝገበርኩ ነገር የለን እኮ። ካብ ገዛና ዲና መጺና። ኣቲ ኩሉ ግዜ? ማይ ተሎ ማይ ደሓነ። ማይ ተለኪ፣ ማይ ክንሰቲ። ሕራይ በላ። ከምኡ ካብ በልክን ደኣ። ኣንቲ ኤደን ሓፍተይ። ኣቤት። እንታይ ኢኺ እዚ ዓሌት ወዲ ዓሌት ገለ መለታት ሲ ዘይትገድፍዮ ኢኺ ከምዚ ዓይነት ዘረባ። ዋ። ኣኽፊኤ ዶ? ዋ፣ ውዒኽዎ። ኣኽፍእክወ። ዋይ። ዋ፣ ኣምላኽ እኮ ንኹሉ ክፈጥር ከሎ እኮ ማዕረ ጽቡቕ። ንኣምላኽ እኮ ጌጋ ጌርካ ኢና ንብሎ ዘለና እኮ፣ እንተ ደኣ ንሰባት ከምዚ ጻዕዳን ጸሊምን እንዳበልና ንመርጽ ተኾይንና ከምኡ እዩ። ስለዚ ሲ ኣብ ቅድሚ ኣምላኽ ኩሉ ፍጡር ጽቡቕ እዩ። ጽቡቕ ዝበሎ ድማ ንሕና ድማ ከምኡታት ኣይትበሊ፣ በጃኺ ግደፍዮ። ሓቅኺ፣ ሓቅኺ። ዋዒ እንዲ፣ ዋዒ፣ ዋዒ፣ ዋዒ። ዋዒ። ውዒኺ፣ ውዒኺ። ዋዒ፣ ብጣዕሚ። ቁሩብ ውዒኺ። ዋዒ። ዋዒ። ከምዚ ገይረን ዝግስጻ ኣሕዋት ክትረክብ ከኣ ኣምላኽ ይመስገን እምበር፣ እዛ ዋዕ እኳ። ኣጆኺ ደሓን። ከምኡ እንዳበልና ኢና ንኩልና። ዋይ፣ ኣትን ዶንጌ ዶ? እዛ ጎረቤተይ እንድያ ዘረባ ትሒዛትኒ። ጸዊዓትኒ ሲ ዘረባ ትሒዛትኒ። ዋ። ሕራይ፣ ሕራይ። ኮፍ እንዶ በሊ፣ ጸጊና ኮፍ በሊ እሞ። Thank you። የቐንየልና። በቃ፣ ኣቢኽን በቃ። ሕራይ በላ። ነዘን ማይ ከምጽእ ምስ ከድኩ ሲ፣ ማዕጾ ኩሕኳሕ። ደሓር ውጽእ ተበልኩ ስታ ጎረቤተይ። ናይ ደሓን ድያ? ሶሪ፣ ደሓን እያ፣ ደሓን እያ። ደሓን እያ። ዋይ። እሞ ከመይ ኣለኹም? ጽቡቕ ኣለና፣ እግዚኣብሔር ኣምላኽ ይመስገን፣ ደሓን ኣለና። እዋ። እሞ በቃ እዚ ገዛውትኩም ሲ በቃ እግዚኣብሔር ኣምላኽ ባሪኹኩም ኣሎ። ብርግጽ እግዚኣብሔር ባሪኹና፣ ስሙ ይባረኽ። ኣምላኽ ብርኽ ኣቢሉና። ኣውሪሱኩም እግዚኣብሔር ይመስገን። ብሓቂ። ኣምላኽ ይባረኽ። ሕጂ ሲ ርኢኺ ሰኒየ ማዓረይ፣ እግዚኣብሔር ሲ ብኣኻትኩም ጠፊእኩምና እንዲኹም፣ ብኣኻትኩም ብጣዕሚ እንዲና ንባረኽ፣ ብጣዕሚ ኢና ንፈትወኩም፣ ብኣገልግሎትኩም ንባረኽ፣ በረኸትና ኢኹም ንስኻትኩም። ሕጂ ጠፊእኩምና እንዲኹም ዘለኹም ሲ፣ ከመይ ኣላ ሓፍትና፣ ኣጆኺ በርትዒ ክንብል ኢና መጺና እሞ፣ ከመይ ኣለኺ? ያ። ሓቃ፣ ሓቃ፣ ሓቃ። ከምዚ ሓፍተይ ዝበለቶ ሲ፣ ትምኒት ሓፍተይ ጎይታ ባርኽኪ። ብጣዕሚ ኢና ናፊቕናኩም፣ ናፊቕናኪ፣ ኣገልግሎትኪ ናፊቕና፣ ጸሎትኪ ናፊቕና፣ ቦታኺ በይና ጋህ ኢላ ናፊቕናያ። ማንም ዝትክኣ የለን ንስኺ ስለ ዘየለኺ። ብጣዕሚ ኢና ናፊቕናኪ። ዝያዳ ኩሉ ከኣ ንሲ ንስከፍ ምጥፋእኪ ነዊሕ ኮይኑ፣ ቁሩብ ከኣ ንስከፍ። ምኽንያቱ ከምቲ ቃል ኣምላኽ ዝብሎሲ ኣብ ብዙሕ ዘረባስ ገለ ኣበሳ ይሰኣኑ ይብል። እሞ ልብኺ ድማ ብገለ ተታሒዙ ከይከውን ከኣ ንስከፍ እሞኒ፣ ሳርየ መዓረይ ብጣዕሚ ንሕና ቆሪርና፣ በቃ ብዘይ ምህላውክሲ ቆሪርና። እሞ መጺኺ ከተማሙቕና ኢና መጺና። ሕጂ በቃ ካብ ዝመጽእ ዘሎ ሰንበት ቤተ ክርስቲያን ክንርእየኪ ኢና ንደሊ። ብሓቂ ኤዱ መዓረይ፣ ጎይታ የሱስ ይባርኽኪ። ኣምላኽ ይባርኽኪ። ሓሳብ እኳ ጽቡቕ እንተኾነ፣ ኣነ ግና ብእውነት ንዓኻትክን ብሩኻት ሂቡኒ እግዚኣብሄር፣ ከማኻትክን ብሩኻት ንዝጨነቖ ይፍጠረሉ። ነቲ ሕብረት ዘይብሉ ሰብ ንዑ ይፍጠረሉ። ብእውነት መጺኽናኒ፣ ግዜኽን ዓዲግክን፣ ምሳይ ግዜ ኣጥፊእክን፣ ኣማሚቕክናን እኳ ኢኽን። ንስኻትክን እኮ ንዓይ ማሙቐይ ኢኽን። ግን እንታይ ኣሎ መስለክን? ምሻሎ ድተኣታትወካ፣ ተኣታትዩኒ። ኮፍ ምስ በልኩ ሓንሳእሲ በቃ ተኣታትዩኒ። እምበረይ ብሓቂ ክመጽእ እንዳበልኩ እየ። ዳሕራይ ከኣኒ እስኻትክን እንዳመጻኽን፣ ከምኡውን ዘይጠዓመን ኣሕዋተይ እንዳደወላ፣ ዘይጠዓመን ምድዋል ድማ ቴክስት እንዳገበራ፣ ቃል ኣምላኽ እንዳሰደዳስ ብጣዕሚ እየ ተጸናኒዐ። እግዚኣብሔር ይመስገን። ብጣዕሚ እየ በቃ። ልዕሊ ኩሉን ሓለፋ ኩሉን ድማ ብእውነት ክገርመክን ጸሎትክን ደጊፉኒ። ከምዚ ኢለ ደው ድኣ ምበልኩ ነይረ እየ። ናይ ወላዲትካ ሞት ቀሊል ኣይኮነን መቸም። ድብርታዕ ኣይመስለንን ነይሩ። ከምኡ ኸዓ እዞም ብሩኻት ጎረባብተይ ከኣኒ በቃ ድገርመክን ንማማ ስለ ዝፈልጥዋ በቃ ኣይተፈለዩንን። እና ክብሪ ንኣምላኽ ከምዚ ዝኣመሰሉ ኣሕዋት ብጎንኻ፣ ከምኡ ድማ ቤተክርስትያንካ ድማ ሕብረት ደቂ ኣንስትዮ ከዓ ከምዚ ጌርክን ንዓይ ክትድግፋንሲ ዓቢ ደገፍ እየ ረኺበ። ናይ ጸሎትክን ብሓቂ ሓዘን ጓሂ የብለይን። ኣሜን። ብሓቂ እየ ተጸናኒዐ፣ በርቲዐ። ክብሪ ንቅዱስ ስሙ ይኹን። ኣሜን። እግዚኣብሔር ድማ ይባርኽክን። ኣሜን። ኣገልግሎትክን ኣሜን። ብጣዕሚ እየ ድፈትዎ። ጎይታ ይባርኽክን። ኣሜን። ኣሜን። ሞገስ ዝሃበኩም እግዚኣብሔር እሰይ፣ ይመስገን። ክብሪ ንኣምላኽ ይኹን። ምስ ረኣናኪ እኮ ደስ ኢልና፣ በርቲዕኺ። ክብሪ ንኣምላኽ ይኹን። ኣሜን፣ ሕጂ ከዓኒ ኣሜን። ቦታኺ ክትምለሲ ክንርእየኪ ናፊቕናኪ ከዓ ንሕና ድምፅኺ ንደልዮ፣ ኩሉ ነገርኪ ስለ ንደልዮ፣ ክብሪ ንኣምላኽ ከዓ በርቲዕኺ ምስ ረኣናኪ ደስ ኢልና። ክብሪ ንእግዚኣብሔር። ብጣዕሚ። ክመጽእ እየ፣ ተሃዊኸ ኣለኹ ኣነ ከማን። እሰይ፣ ኣሜን። እግዚኣብሔር ይመስገን። ኣሜን። በረኸት ናይኹም ንስኻትኩም። ብጣዕሚ ኩሉ ግዜ ኢና በቃ ሃረር ንብለኩም፣ ንፈትወኩም። ካብ ኩሉ ድማ ህይወት እንድያ ትበልጽ። ንሕና ድማ ክንሟሙቕ ንደሊ፣ በቃ ብኣኻትኩም ንባረኽ ስለ ዝኾንና። ስለዚ ርኢኺ ሰብ ኩሉ እኮ ንሓንሳእ፣ ከምቲ ኤደን ትብሎ ጸንሐትሲ ገለ ዘረባ ገለ ትብለኪ ጸኒሓ እሞ፣ ሰላም ዘይበለኒ፣ ርእዩኒ ሓሊፉ፣ ረጊጹኒ ሓሊፉ ዝበሃል ኣሎ። ብዙሕ ግዜ ሲ ከምዚ ልቢ ተዘይርእዩስ ዓይኒ ኣይርእን ይብሉ። ልብኻ ምሳኻ ተዘየሎ፣ ኣብትና ቅድስቲ ትሰብኽ ነይራ ሓደ መዓልቲ ሲ፣ ሰብ ብምንታይ ይመጽእ ኣሎ ኣይንፈልጥን ኢና። ከቢድዎ፣ ጨኒቕዎ፣ ተስፋ ስኢኑ፣ ብብዙሕ ነገር ተጸቒጡ እመጽእ። ተኸዳዲኑ ሰብ በቃ ነዮነጆ ክንብል ክንርኢ ከለና ሲ ኩሉ መሊኡሎም ይመስለና። ሕጂ ሲ እቲ ኣብ ውሽጦም ዘሎ ጓሂ፣ ኣብ ውሽጦም ዘሎ ክብደት ሲ እግዚኣብሔር ኣምላኽ ጥራይ እዩ ዝፈልጦ። ስለዚ ሲ እግዚኣብሔር ኣምላኽ የበርትዓና፣ ክንረዳዳእ፣ ክንተሓጋገዝ። ኣሜን፣ በቃ ኣሜን። ብሓቂ፣ ርእዩኒ ብሓቂ። ሓሊፉ ገለ ዘይኮነ ሲ በቃ ክንድንግጸ፣ ብሓቂ፣ ደሃዮም ብሓቂ። ክንፈልጥ ይግባእ እሞ እግዚኣብሔር ኣምላኽ በዚ ይባርኸና። ያ። ኣሜን። እዚ ኩሉ ግን ሕጂ ንሪኦ ዘለና ኣብዛ ምድሪ እያ ዝተርፍ። እግዚኣብሔር ኣምላኽ ይመስገን። ኣብ ሰማያት ምስ ከድና እግዚኣብሔር ኣምላኽ ይመስገን። ኣሜን። ዘይሓልፍ፣ ዘይጽምሉ፣ ብሓቂ። ዘይበርስ ብሓቂ። እግዚኣብሔር ዓብዪ ክብሪ ስለ ዘዳለወልና እዚ ኣብ ምድሪ ተራፊ ጥራይ እዩ። ብሓቂ። እሞ ኣሜን። በዚ እሱ እዩ ክንበርትዕ፣ ደስ ዝብል። ብቃል ኣምላኽ ክንበራታዕ ናይ ብሓቂ ይግባእ። እሱ እዩ ደስ ዝብል። ልዕሊ ኩሉ ንሱ እዩ ደስ ዝብለካ። እሰይ፣ እግዚኣብሔር ይመስገን። እግዚኣብሔር ይባረክ። ትምኒት ሓፍተይ ገለ ክትብል ከላሲ ሰብሲ ብብዙሕ ነገር እዩ ዝሓልፍ፣ ንሕና ግን ኣይንፈልጥን ኢና ክትብል ከላስ ገለ ክዝክር ጸኒሐ። ነዊሕ ቸርችና ዝጠፍኡ ጎረቤትኩም እዮም መስለኒ ኣለዉ። ኣድሓነትን ጎይትኦምን ዝበሃሉ ነዊሕ ጌርና ቸርች ኣይረኣናዮምን። እወ፣ ብሓቂ ኣይረኣኹምን። ደሓን ድዮም? ደሓን እዮም፣ እግዚኣብሔር ይመስገን። ኣምላኽ ይባረኽ። ደሓን እዮም። ግን ጠፊኦም፣ ብጣዕሚ ጠፊኦም። ብብዙሕ እዮም ዝሓልፉ ዝገርመክን። ግን ጸጋ ኣምላኽ ኣይተፈለዮምን፣ ምሕረት ኣምላኽ ኣይተፈለዮምን። ግን ከም ካብ ኣምጻኽዮ ንጸልየሎም፣ ብሓንሳእ ኮይንና ንጸልየሎም። ዕድል ተረኺብክን ከኣ ትምኒተይ መዓረይ፣ ሓደ መዓልቲ ምጻን እሞ ብሓንሳእ ኮይንና ንኸዶም። ከመይ ናይ ፍቕሪ ሰባት መሲሎምኺ፣ ከመይ ብሩኻት፣ ብዙሕ እዮም ዝሓልፉ እሞ ግን ምስ ከምኡ ከኣኒ ጸጋ ኣምላኽ ዝዓዘዘሎም ሰባት እዮም። በዚታት ስለዚ እዮም ሓቂ። በስታት ድዮም ሓቀይ? ኣብዚ ጎረቤትና እንድያት መዓስ እያ መፂኣ ነይራ? ኣብዚ ጎረቤትና እኮ እያ። ዋው፣ እሞ ትህሉ ዶ ትኸውን? ሕጂ ዳይ ንኸዶም ድሕር ግዜ ኣለዎም፣ በዚኣ ጌርና ርኢናዮም ዶ ንኸይድ? እወ። ዝገርመክን ሎማዓንቲ ዕረፍቲ እያ። ዋይ፣ በቃ ተዓወት ግዜ ከለክን ሎማዓንቲ ዕረፍቲ እያ። በቃ ሎሚ ክንከይድ ክንበጽሓ። ውይ፣ ደስ ሳርዮን ምሳና ተኸዲ። ስሆን ምሳና ተኸዲ። እሰይ፣ ብሓቂ ደስ እንዳበለኒ። ክንድግፍ ኣሕዋትና፣ ንኣሕዋትና ኣብ ጎኖም ኮይንና ኣጆኹም ክንብሎም፣ ከነበርትዖም፣ ነተን ወለል ዝበላ ኣእጋርሲ ኣበርትዕወን፣ ንዝደኸሙ ደግፍዎም ስለ ዝብለና ቃል ኣምላኽ። ስለዚ እግዚኣብሔር ይመስገን፣ ብሓቂ ጽቡቕ ሓሳብ፣ ሰናይ ሓሳብ። ኣነ ብሓቂ ኣብ ኣገልግሎትክን ዝባረኽ። ስለዚ ብሓቂ ከምኡ እንተጌርና በቃ ኣምላኽ ይመስገን። በቃ ሳሪ ምሳና ስለ ትኸዲ ንኸይድ። በጺሕና ንመጽእ። እንኳዕ ረኣናክን ኣኹን። በቃ ኣሜን። ንእሽተይ ዶ ንጸሊ? እሺ፣ ንጸሊ እሞ። ንፈላለ። ሃሌሉያ፣ የሱስ ወዲ ኣምላኽ፣ ንጸሊ። ሃሌሉያ። መሰልዓልክዎ ነዚ በገናይ፣ ሸተተ ኩሉ ሽታ ምስጋናይ፣ ሽታ ምስጋናይ፣ በረኸቱ ኣጽገባ ነብሰይ፣ ኣጽገባ ነብሰይ፣ ኣጽገባ ነብሰይ። ብዝሒ ሳህሉ ኣጽገባ ነብሰይ፣ ኣጽገባ ነብሰይ፣ ኣጽገባ ነብሰይ። እግዚኣብሔር ኣምላኽና ነመስግነካ ኣለና። ምሕረትካ ስለ ዘጽገብካና፣ ብሳህልኻ ስለ ዘጽገብካና ነመስግነካ ኣለና። ስለ ሳራ ሓፍትና ነመስግነካ ኣለና። እግዚኣብሔር ተመስገን። ክትብርትዕ ስለ ዝረዳእካያ ተመስገን። ሕጂ እውን ንኸይድ ኣለና እግዚኣብሔር ኣምላኸይ። ንስኻ ቀቅድሜና ሕለፍ። ኣምዳ ሓፍትና፣ ኣምዳ ሓውና ጎይትኦም ድማ ንስኻ ምሳና ክትከውን፣ እስኻ ድማ እግዚኣብሔር ኣምላኸይ ቀቅድሜና ክትሓልፍ፣ ምርኮ ድማ ክትበና ንልምነካ ኣለና። ጎይታ ተመስገን ስለ ኩሉ ነገር፣ ክብሪ ንስምካ ይኹን። ኣሜን። ሎም መዓልቲ ናይ ዓወት መዓልቲ ኣብለክን ኣለኹ። ንዓናይ ማይክን ተውሰዳ፣ ማይክን ሒዝክን ኪዳ ንዓናይ ደኣ። እሰይ፣ ክብሪ ንስሙ። ኩሉ ሻዕ ዕዉታት እንዲኽን። ኣሜን። ወይ ንዓናይ በላ፣ ንዓናይ በላ። መጻኹ። ኣይዶንጊ ምጺ። በቃ መጻኹ። ነዚአን ኣልዕል ኣልዕል ኣቢለ መጻኹ። ሕራይ።